ሰላም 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 እግዚአብሔር ወዝሐልኩም ፍራስ ለእግዚአብሔር አምና ክብራት ሕዋተይ ሓተይ ከመይ ኣለኹም ከመይ ቀኒኹም ሰላም ክትኾኑ ካብ ልበይ ይምና የግሬታ ብዙሕ ጠፍየ ብጸሎትኩም ደግፍኒ እንግዲህ ብሸኻኖም ስራሕ ምክንያት ከመይ ለረመዳን ጊዜ በወገን እግዚአብሔር መስገን ዝባሎ ጋዕዛሕና ኻነ ረብዓይ ጾም 40 ሰንበት መጻጉዕ በጽሕና ኣለና እግዚአብሔር አምላኽ ንመጻጉዕ ካብ ሕማሙ ድሕሪ 38 ዓመት ዝፈወሶ ተም ኣብ ሕማምን ኣብ ስቃይን ዝሳቀ ዘሎ ኣሕዋትና ድማ መድሃኒዓለም ኣቦና ብምሕረቱ ጠሚቱ ካብ ስቃዮም ካብ ሕማሞም ይፈውሶም ናናውን ስደትና ሓፂሩን ናብ ቅዱስ ቁርባኑ ናብ ቅድስት ቤተ ክርስቲያኑ የብቅሐና አሜን። ከም እግዚአብሔር ቅዱስ ባድ ሕዚ ዝበለ ግጥሚ ሒዘልኩም ቀሪበ ኣለኹ ንኸተዳምፅና ድማ ብትሕትና ይላቦ እሸር ስለ ዝዓፀየኒ ሓደ ሰለስተ ደቂቃ ዝኸውን ስምዐለይ ማለት እዩ ፍራት ሕዋተይ ለኻፍተለይ እምበር ካልኣይ ኣይኮነና። እሺ ናብ ከብለኩም እየ ጾረይ ከራግፎ እያት ናይ ግጥምና አርእስቲ ማለት እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጾረይ ከራግፎ መጻጉዕ ጾረይ ከራግፎ ጎይታ ፈቀደለይ ሸኽመይ በዚሑ ኣነስ እንድዕለይ ኣብ እግሪ ካህናት ክቡራት ኣቦታተይ ሓጢአተይ ክናዘዝ ጎይታ ፈቀደለይ ሓጢአተይ ክናዘዝ ጎይታ ፈቀደለይ ጸረይ ከራግፎ ኣብ ደገ ቤትካ ምሕረትካ ክወርደለይ ክሕፀብ ማይ ጸሎትካ ሸኽመይ ቀለለይ ክሕጎስ ባርያኻ ህይወተይ ብሰላም ክትረክብ ክተመስግነካ ንዓኻ ህይወተይ ሰላም ክትረክብ ክተመስግነካ ንዓኻ ኣብ ዓራት ንብዙሕ ዓመታት ደቂሰ ብደቀ ሰባት ተስፋ ቆሪፀ በስቢሰ ሸኽመይ ከራግፎ ክወርድ ናብቲ ገረብ ቃዕሚ ሲኢነ ምሕረትካ ክረክብ ቃዕሚ ሲኢነ ምሕረትካ ክረክብ ተስፋ ስዱዳን ንሕመም ዝሐዊ ኩሉ ግዜ መሓረኒ እናበልኩ እንተእዊ ናብ ቤተይ መጺኻ በልካኒ ከተሓዊ ምሕረትካ ረኺብኒ ድሕሪ 38 ዓመት ከመስግነካየ ክሳብ ዘንተ ዕለት ክብሪ ምስጋና ይብጽሐካ ጎይታ መድኃኔዓለም ክብሪ ምስጋና ይብጽሐካ ጎይታ መድኃኔዓለም። ኣብ ሕማም ዘለኹም ደቂ ኣዳም ፍጥረት ተስፋ ከይትቆርጹ በርቲዑ ብጸሎት ንኹሉ ግዜ ኣለዎ ከም ፈቃድ መድኃኔዓለም ጊዜ ምስ ኣኸለ ምሕረቱ ከውርደልኩም ንዓይ ዝበጽሕ ኣምላኽ ንዓኹም ይብጽሕኩም ንዓይ ዝበጽሕ ኣምላኽ ንዓኹም ይብጽሕኩም አሜን። ሓጢአተይ በዚሑ ከም ውሕጅ እናፈሰሰ ክነስሓየ ካብ ዝብል ዓመታት ኣቁፂረ ብኣጓላጉል ሓሳብ ብናጋሎሚ ስደት ኮይነየ ከመይ ኢለ እናበልኩ ሸኽመይ ጸይረዮ ይጓሓዝ ኣለኹ ሸኽመይ ጸይረዮ ይጓሓዝ ኣለኹ መዓዝ ከም ዝመውት ዘይፈለጥኩ ሞተይ ረሲዐዮ ኣለኹ እየ እናበልኩ ሞተይ ረሲዐዮ ኣለኹ እየ እናበልኩ መዓዝ እየ ጾረይ ዘራግፎ ኣብቲ ቅዱስ ቤትካ ዝሕንስሕ ዝበኽዮ ሸኽመይ ቀሊል ክሪኦ ብግህዶ ጎይታ ይፍቀደለይ ሓጢአተይ ከራግፎ ፀሓየይ በሪቕለይ ዕልል ክብል ኣብቲ ገቦ ፀሓየይ በሪቕለይ ዕልል ክብል ኣብቲ ገቦ ስደተይ ሓፂርካ ናብ ቤትካ ኣብቅዐኒ ቅዳሴ ቅዱስ ቁርባን ምሕር ናፊቐኒ ሓድነትን ፍቅርን ትሕትና ለቢሰ ንዓኻ ከመስግን ኣሃዱ ኢለ ተበጊሰ ንዓኻ ከመስግን ኣሃዱ ኢለ ተበጊሰ ምሕር ናፊቐኒ ቤትካ ይቕረ ግበረለይ ጎይታዬ ድምፅኻ ኣስምዕኒ ሓጢአት ክትሓድግ ኢልኪ እዛ ጓለይ ብሰላም ኪዲ እምነትኪ ኣሕውያትኪ ምሕረት ወሪድልኪ ክትብለኒ ይናፍቕ ኣለኹ እዛ መዓልቲ ክትብለኒ ይናፍቕ ኣለኹ እዛ መዓልቲ መጻግዕ እዮ እኮ ኣነ ብዙሕ ዝበደልኩ ብሰንኪ ሓጢአተይ ኣብ ሕማም ዝወደቅኩ ልበይ ደንዲኑ ምንስሓ ዝኣበኹ ብኣፈይ መሓርኒ ጎይታ ይብል ጽቡቕ ከም ዝሰራሕኹ ናይ ሓሸት ኣመል ካብ ልበይ ዘይገደብኩ ምሕረት ግበረለይ ክብል ኣብ ቅድመኻ ደፈርኩ ምሕረት ግበረለይ ክብል ኣብ ቅድመኻ ደፈርኩ ዘይተሓፍር ነፍሲ ከዓ ዘይተሓፍር ነፍሲ ብዙሕ ይመሃር ትመቲ እዚ ኩሉ እንታይ እሞ ትርጉሙ እንድሕር ዘይተነሳኸሉ ግብሪ ተዘይብለይ እንታይ እዩ ፋይዱ ንሰሙ ኣብ ማሕበር ኣለኹ እንታይ ክዓብሰለይ ፍቅሪ ንጹህ ልብን እንተዘይብለን ፍቅሪ ንጹህ ልብን እንተዘይብለይ ልብን ኮላሊትን ትምርምር ፈጣሪ ከም ቅዱስ ዳዊት ክልምነካ በፍቅሪ ብሓቂ በዲለካ ኣብ ጎይታዬ መሓረኒ ካብ በደለይ ሓፂካ ሰብ ግበረኒ ካብ በደለይ ሓፂካ ሰብ ግበረኒ
ሓጢኣት ንእስነተይ በጃኻ ይትዘክሮ ምሕረትካ ይበዝሕ ካብቲ ኣነ ዝገብሮ ከናፍሬታ ዘርሐንካያ ነፍሰይን ኩሉ ግዜ ክሕጎሳ ከመስግነካ ብመዝሙር ጎይታ ይፍቀደለይ ኣብ ቤትካ ክነብር ጎይታ ይፍቀደለይ ኣብ ቤትካ ክነብር ናብ ንስሓ እሞ ተብቅዐኒ ስደተይ ኣብቅዓዮ ምሕረትካ ግበረለይ ማዕፆ ልበይ ክፈቶ ልበይ ኣብርህለይ ተቓልካ ከስተውዕሎ ነፍሰይ ንኣምላኽ ስጋይ ንማሕበር ካገልግሎ ጎይታ ይፍቀደለይ ፀውረይ ክራግፎ ጎይታ ይፍቀደለይ ፀረይ ክራግፎ ኣሜን። ስለ ቅዱስ ቃላቱ ቅዱስ እግዚአብሔር ኣምላኽና ዝኸበረን ዝተመስገነን ይኹን። እግዚአብሔር ኣምላኽና ኩሉ ሓጢኣትና ምንሳእ ተሓፂና ብቅዱስ ቁርባን ተሓቲምና ንኡ ክነገልግል ከነመስግን ዘለና ጸጋ እግዚአብሔር ቅዱስ በዓል ይኹነና። ልብ ልራ ዝኸፈተ ዓይን በናና ይክፈተና። ኣሜን። ቁም ነገር ኣለዎ ማለት ይኾኒ ነገር ከና ካብ ሱቕ የመኪረ ማለት ይሕወት የማሪ ከማኻትኩም ቁም ነገር ዘለዎ ክሰርሕ ለህይወት ዝኣክል ተቃልዩ ኣንቢብካ ተነሲኻ ልብኻ ተመሊሱ ተጓዕሉ ጸሎትኩም ኣይፈለን እንዳበልኩም ጀሚረ ክሳብ ንፍጽም ጸኒልኩም ስለ ዘዳመስኩምኒ ክብረት ሃበለይ እግዚአብሔር ኣምላኽ ትገርዎ ጸመን ጸሎት ይጸኒል ይስማዕኩም ስሰናይ ንዓኹም እናተመነኹ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።